ሰላም ከመይ ትውዕሉ ንሎሚ ሓንቲ ትሪክ ክንርኢ ኢና መጀመርታ ሓንቲ መጀመርታ ሲኔርዮ ቃልለኩም እየ ሽዑ ኣብ መወዳእታት ኣብ ሓንጎልኩም ዘላ ቁፅሪ ክፈልጣ ክፍትን እየ እንጂ ኣብ ሓንጎልኩም ሓንቲ ቁፅሪ ሕሰቡ እታ ቁፅሪ ብዘይገድስ ጉዙኽ ክትከውን ትኽእል ተደሊኹም ሆል ናምበር ክትከውን ትኽእል ተደሊኹም ካብ 0 ክሳዕ 10 ካብ 0 ክሳዕ 100 ብዘይገድስ እታ ቁፅሪ ኣብ ሓንጎልኩም ሕሰቡ ክቕለልኩም ግን ካብ 0 ክሳዕ 10 ተጌርኩሞ ንዓኹም ቅልል ዝብለልኩም ማለት እዩ ንዝኾነ ሰብ ማለት እዩ ሕጂ ንዓይካ ከም ሓደ ባንከር ወይ ከም ወናኒ ባንክ ክትሓስቡ ንትኽእሉ ኢኹም ሕጂ እታ ቁፅሪ ኣብ ሓንጎልኩም ዘለካ ከምቲ ናትኩም ኢንቨስትመንት ክፍላ ትሓስብዋ ትኽእሉ ኢኹም ሕጂ ነገር ሰላም ስለ ዘሎ እቲ እታ ኣብ ሓንጎልኩም ዘላ ቁፅሪ ብክልተ ክተርብሕዋ ትኽእሉ ኢኹም ብካልእ ኣዘራርባ እቲ ኢንቨስት ዝገበርኩሞስ ዕፅፊ ኮይኑልኩም ማለት እዩ ሕጂ ነቲ ሓሲብኩሞ ዝነበርኩም ቁፅርስ ክንደኣ ትድምሩላ ማለት እዩ ሕጂ ድሕሪ ቁርብ እዋን እቲ ናትኩም ኢንቨስትመንትን እቲ ናትኩም ሬከርድን ፅቡቅ ከይድ ስለ ዘሎ ኣነ ከዓ ለጋሲ እየ ለጋሲ ከም ሓደ ባንከር መጠን 6 ቅርሺ ሂበኩም ኣለኹ ኣብቲ ርእሲ ናትኩም ዘለኩም ዝነበረኩም ሕሳብ 6 ቅርሺ ብላዕሊ መቆሽሽ ሂበኩም ድሕሪ ቁርብ እዋን ነገር ስለዝፀንከረ ኢኮኖሚ ፅቡቅ ኣይከደን ክትገዝኡ ደሊኹም ሓደ ነገር ትገዝእዎ ነገር ከዓ ዳርጋ ፈርቂ ናይቲ ዘለኩም ጠቕላላ ሕሳብ እዩ ዝኸውን ዘሎ ማለት እዩ ሕጂ ነታ ዘለኩም ሕሳብ ብክልተ ምቆልዎ ሽዑ ኣብ መወዳእታ እቲ ሓደ ነገር ዘድልየኩም ገንዘብ ክተውፅኡ ስለ ዝደለኹም ኣጋጣሚ ከዓ እታ ተውፅዋ ገንዘብ ክንዲታ ናይ መጀመርታ ዝሓሰብኩማ ስለ ዝኾነት ክንዲታ ናይ መጀመርታ ዝሓሰብኩማ ዋጋ ኣጉድሉላ ካብቲ ጠቕላላ ዘለኩም ሕሳብ ሕጂ ምሹርታ ኣብ ሓንጎልኩም ዘላ ቁፅሪ 3 ናቐፋ ኮይናትልኩም ኣላ ወይ $3 ኮይናትልኩም ከም ዘላ ማለት እዩ ሕጂ ኣብ ኮመንት ክፅሕፉ ትኽእሉ ኢኹም እቶም ከምኣ ዝመፀትልኩም እቶም ከምኣ ዘይመፀትልኩም ከዓ ደጊምኩም ነዛ ቪድዮ ረኣይዋ እሞ ሽዑ መወዳእታ 3 ናቐፋ ክትመፀልኩም እያ እንደገና ሽዑ ኣብ ኮመንት መፅያ ትለይልኩም ክፅሕፉ ትኽእሉ ኢኹም ማለት እዩ እቶም ነዛ ትሪክ እዚኣ ትፈልጥዋ ከዓ ኣብኡ ክትዕልሉ ትኽእሉ ኢኹም ኣብ ዝመፅእ ዘሎ እንድሕር ፅቡቅ ቪው ወይ ላይክ ረኪባ ከዓ ከመይ ጌርካ ብማቴማቲካል ወይ ከመይ ጌርካ ነዚኣ ሶልቭ ትገብራ ወይ ከመይ ጌርካ ተዓፃፂፍካ ትረክባ ክንዕልል ኢና እዚኣ ትሪክ እዚኣ ምናልባት ንዝኾነ ሰብ ንሓደ ዓብ ሰብ ምናልባት እዚኣ ዳ ቀላል ወይ እዚኣስ ቢግ ዲል ኣይኮነትን ገለ ክብል ይኽእል ይኸውን ግን ቆልዑት እንድሕር ወይ ንሓደ ንኣሽቱ ተምሃሮ እንድሕር ዕሊልኩሞም ግን ማይንድ ብሎዊን እያ ክገርሞም ኢና ከመይ ጌርካ እዚ ኣብ ሓንጎልካ ረኪብካ ኣብ ሓንጎል እዩ ዘላስ ከመይ ጌርካ ፈሊጥካ ኢሎም ዝግረሙ ዝከረኒ እዚኣ ብዝቀረባ እዋን ኣብ ሓደ ፋሚሊ ዕሊለላ ማለት እዩ ንሓደ ንእሽተይ ቆልዓ ንፉዕ እዩ እዚ የፃወቶ ገለ ነይረ ዕሊለዮ ንጊ ሓቲት እዮ ንዝሓቶ ማለት እዩ ሕጂ ምስ ኣብ ሓንጎሉ ዘላ ቁፅሪ ምስ ፈለጥክዋ ከምዚ ምግራሙ ይወዲኡ ዳርጋ ገሪሙ እዚ ሰብ ከመይ ገይሩ ኣብ ሓንጎለይ ዘላ ፈሊጥዋ ኢሉ ኣብ ዓይኑ ክትሪኦ ትኽእል ኢኻ እቲ ናቱ ኤክሳይትመንት ብጣዕሚ እዩ ተገሪሙ ሕጂ ንዓይ በፅቢፅኒ ማለት እዩ እዚኣ ከመይ ጌርካ ፈሊጥክያ ገይሉ ዋላ ክበላዕ ኣይከኣልኩም ከመን ሕጂ መወዳእታ ክነግረካ እንድሕር ኮይነ ንካልእ ሰብ ከይትነግር ድሕሪ ሓቲቶምካ ከዓ ኣይንገርን እዮ ኢልካ ተሓልፋ ማለት እዩ ገለ ኢለዮ በፅቢፅን እኒ እንታይ ክንግበር ቆልዓ ኢኻ
جي نيجيريا مالتي جي تحويسو فليتيا قليلو أنا حجي بقى يبلع ستة قال له حجي زوال عايز إنه كل سب بتجهز له ولا عيترف عبيتي ترف ولا بحقتاتي حاتيتهم نقول سب دار جزي حتى تسب يلا حجو كلهم تقريمهم كميجيرو فري يتواجه لقيلهم زوال عازم دارجة كما قات أمس ولا تم عبيت خماسي تحتاتو حتى تكاد خمسي وحتى تني خميجيرو فري يتواجه لقيلهم يقرموا شعوب موداتا ثم قلعت بس يصمون سغا قلعي كندوم مالتي كمي يركا أمسي خيا قيلهم كم سنة عايز بس أني سنة كأخيرهم برجع عسيلما مالتي ويا قلعة سقدا يبل أنا نقولكم ني خمي يرخم مسجل السي نبايا عند ملكته مالتي من كم زنجرة حديثه مو ولا خون خوليا السي يلون نبايا ملكت مالتي اجي ثم قلعت بقى نوعو قريبهم نعي بس شو أنا أما راسيني نبرنن بل نقرم قليل يا جسو تحويسو نقرم مالتي نقرم كوس عندي دالي نعر أنا رغيبة أنت يرى بيجي تنقري لكاس لنتي نقر كلا قليل يا جسو أنت يلني قورها مغانندي نعيسي تاتريك كي تنقري خيل كان نمبر من كم زي نقركاس نقراي بالكانن ويعتنقرسا يبل كان قليل مالتي جي بقى ما بيناتها قداي بتا مشيتيا درجة تحويسو نقول لهم على لهم كم يجيرهم در خبام مالتي ولا سم انت حويسهم بحجي تي زيادة بيدي خاطريا تي عابس فليتي فلتنس مشالو قال قداي اللي هو تقول عقل بتعمي ولا بكسر دي ولا بكمزي نمبرز كمارامر بتعمي excited كوينو كتريو خلخاس نعاقاومت ولا شك زي ولا حانتي تقوم تزي ولو بهيوت جن أبتي communication وأبتي engage كجبر ويفوكس كجبر زيادة حاجة زي أخوان مالتي جزيان قدم بقول خلنا أبوي زيادة نجرنا جيمي جمرتا نجرنا كله أنا بتعمي قريبنا أنا نحواتينس كمي جيرو فليت وايلكاس كلات الناس فولي زغن قصر بحنقولنا خلنا جن كلات الناس أو حانت قصري أموداتا كين حاجي تحت هذا تسخاخني حسيبك أنا شو منت أنا مجمرتا خلت حدا أنا مجمرتا زيوري حاسيبة قال قالت بالجن كلات كاجن أو حنقول كذا لقصر موداتا حانت تخون مالتي حاجي نتي بيهون دي اللي أبوي مذكرتها تخون عند حر تصبق كده زي فيديو مالتي سقوم كان نتم كم يجرم نتم أورد زيادة إنجيج بتقبرون تقوليهم أبزو channel زي أنا قلت راح زي كنا ولا أنا عبيته ونكسع تعاقم نزف كده بوصري يخون وي ما يقلق لنا engineering subjectات كن مهر كن فتين عند حسب وكيد لنا مالتي كاو ترفقن زي يعني را لما عند زغرقوا ثاني لكم سمعكم يمسك لكم سلام كنا